سلام تعني هبلي كميت أنحو زخبركم تخطاتتي هذا ميديا هذا زخون يكون تعنتو نتعبو مخان ومناتن تكوساتن حابريتاتات كربلكم زي تدالو هذا ميديا كتكتاتلو إن عدمكو إن أرولكم مدلوات بتكوسو نخباتكم نيشانلنا سبسكرايب بمقبار نايدو الملكت كتنخون لايكن شيرن بمقبار دما مدلواتنا نابكالوت نخبات وكتقابرون اللابو حزين لومي سوني سنابز دالنا يوم زيناتات كسكركم فلما كانت عند نقطات كسمعكم ጉዳይ ወልቃይት ቤት ምክሪ ፌደሬሽን ተኸቲሉ ብስርዓት እዩ ክፍታሕ ክብሉ አምባሳደር ሬድዋን ሁሴን ገሊጾም ባንኪ ወጋገን አበ ከተማ መቐለ አበ ገለ ጨንፈራት ግልጋሎት መሃብ ከም ዝጀመረ ተሓቢሩ መንገዲ አየር ኢትዮጵያ ለሙዓንቲ ናብ ከተማ ሽረ እንዳስላሰ ስሩዕ በረራ ከም ዝጀመረ ተሓቢሩ ዝብሉን ካልኦት ዜናታትን ኣለውና ክሳብ መወዳእታ ምድላዋትና ክትከታተሉና ንዕድም ሕዚ ናብ ዝርዝሮም ክነስክረኩም ጉዳይ ወልቃይት ቤት ምክሪ ፌደሬሽን ስርዓት ተኸቲሉ ክፍታሕ እዩ ክብሉ አምባሳደር ሬድዋን ሁሴን ተዛሪቦም ኣብቲ ልዕሊ 50 ተነሓንሕቲ ውድባት ፖለቲካ ኣብ ዝተሳተፍሉ ብዛዕባ ህልዊ ኩነታት ኣብ ዝምልከት ኣኼባ አምባሳደር ሬድዋን ሁሴን ተረኺቦም ብዛዕባ ቅዋም መንግስቲ ብልጽግና መብርሂ ሂቦም እዮም ካብቶም ተነሓንሕቲ ፖለቲካዊ ውድባት ብዛዕባ ጉዳይ ወልቃይት ሰራዊት ኤርትራ ግልጽነት ስምምዕነት ሰላምን ካልኦት ጉዳያትን ሕቶታት ዝተለዓሉ ኮይኖም አምባሳደር ሬድዋን ሁሴን ድማ ብዛዕባ ጉዳይ ዋንነት ወልቃይት بمسارات حق منجستي فتح كوها بالليو بوانا ندما بيت مخري فيدريشن مفتحي كجبر الليو كلو من لاشيبهم بتوسخون منجستي بالسجنة في ناس الجمرة مريت والقيت كمل استيكونس حق منجستاوي سرعات كخبريو سلازي قداي والقيت بحق خرأيو كلو تزاريبهم حوحات كمودب ناي مدفع علامة زلو وسف ويدما ودب كلو يخليو منجستي بالسجنة جنكم عينة علامة يقولون لهم أمباسادر ريدوان حسين كم أون حدا سب نتجاي زفتون تقينو نتخارت راح زي كونس نهزبا ون كفت اللوو سلازي نتجاي مريت عدليخا هزبا يدلن زبهال أي سرحن كبلو أمباسادر ريدوان قلس جيروم بزعبا قد إرترا زملكت مبرهي زهاو أمباسادر ريدوان حسين إرترا باتزنا بربكينات كاب موتيا أدحيناتنا سلازي سراويت إرترا كاب إثيوبيا يوصو زلو زلو حيلتات حزينو ملنا كيكونس ካልእ ፖለቲካዊ ዕላማ ስለዘለዎም እዩ ብምባት ዝገለጹ ኮይኖም ስለዚ ኤርትራ ጸገም እንትኾይናትና ባዕልና ኣለናላ ክብሉ ሓቢሮም ኣብ መወዳእታ ድማ ሕወሓት ዕጥቃን ተራጊፋ ኤርትራ ዘይትወጸሉ ምኽንያት የለን ክብሉ ተዛሪቦም አምባሳደር ሬድዋን ሁሴን ብዛዕባ እቲ አምባሳደር ሬድዋን ሁሴን ንዝተፈላለዩ ተነሓንሕቲ ፖለቲካዊ ውድባት ዝሃብዎ መብርሂ ሕወሓት ክሳብ ሕዚ ዝሃበቶ ምላሽ የለን ባንኪ ወጋገን ኣብ ከተማ መቐለ ኣብ ገለ ቅርንጫፋት ግልጋሎት መሃብ ከም ዝጀመረ ተሓቢሩ ባንኪ ወጋገን ዲስትሪክት መቐለ ኣብ ዝሓለፈ ሶምን ኣብ ዝሃቦ መግለጺ ንሎሚ ሶኒ 24 ታሕሳስ 2015 ዓመተ ምህረት ግልጋሎት መሃብ ከም ዝጅምር ኣፍሊጡ መንባሩ ይዝከር ብመሰረት እዚ ድማ ኣፍታ ከተማ ኣብ ጨንፈር ካስትል ግልጋሎት መሃብ ሎሚ ከም ዝተጀመረ ሓበሬታታት ወጽዮም ኣለዉ ቅድሚ ቀትሪ ሰዓት 5 ቢሉ ግልጋሎት መሃብ ዝጀመረ ባንክ ወጋገን ጨንፈር ካስትል ዓማዊል ንግዚኡ 1500 ብር ጥራሕ ካብ ቁሙጥ ገንዘቦም ክወስዱ ከም ዝተፈቀደሎም እውን ይግለጽ ኣሎ እቲ ሕዚ ግልጋሎት ጀሚሩ ዘሎ ባንክ ወጋገን ምቁርራጽ ኔትወርክ እውን ከም ዘለዎ ተሓቢሩ ኣብ ከተማ መቐለ ዝርከባ ጨናፍር ባንክታት ካብዚ ሰሙን ጀሚሩ ግልጋሎት መሃብ ከም ዝጅምራ መግለጽታት ክህባ ዝቐነያ ኮይነን ዛጊድ ባንክ ወጋገን ጥራሕዩ ስራሕ ከም ዝጀመረ ዝንገር ዘሎ ዳይሬክተር ማርኬቲንግ ኮርፖሬሽን ኮሙኒኬሽን ባንክ ወጋገን ኣይተ አፈወርቅ ገብረ ጻዲቅ ከም ዝገለጽዎ ስምምዕነት ሰላም ሲዕቡ ቅድም ክብል ኣብ ዲስትሪክት ሽረ ዝርከባ 17 ጨናፍር ስርሐን ዝጀመራ ከም ዝኾና ገሊጾም ሎማዓንቲ ድማ ኣብ ዲስትሪክት መቐለ ዝርከባ 28 ጨናፍር ዳግም ግልጋሎት መሃብ ከም ዝጀመራ ሓቢሮም ድሕሪ እቲ ስምምዕነት ሰላም ኣብ ትግራይ ግልጋሎት ባንክታት ከም ዝተጀመረ እንተተገለጸውን ሕብረተሰብ ግን ኣፍተን ባንክታት ዘለዎ ቅርሺ ከውፅእ ከም ዘይከኣለ ይግለጽ ኣሎ መንገዲ አየር ኢትዮጵያ ናብ ከተማ ሽረ እንዳስላሰ ሎማዓንቲ ስሩዕ በረራ ጀሚሩ ሰራዊት ኤርትራ ከም ድላዩ ዝዕንድረላ ዘሎ ከተማ ሽረ እንዳስላሰ
ካብ ከተማ አዲስ አበባ ብመንገዲ አየር ኢትዮጵያ ዝመጹ አጋይሽ ተቀቢላላ ዝሓለፈ ዓርቢ ናብ ከተማ መቐለ በረራ ዝጀመረ መንገዲ አየር ኢትዮጵያ ሎሚ ሶኒ 24 ታሕሳስ 2015 ዓመተ ምህረት ድማ ናብ ከተማ ሽረ እንዳስላሴ በረራ ጀሚሩ ከም ዘሎ ተሓቢሩ እቲ መንገዲ አየር ናብ ከተማ ሽረ እንዳስላሴ ጀሚርዎ ዘሎ በረራ ኣብ መዓልቲ ሓደ በረራ ኮይኑ ምስ ግዜ ድማ ዘሎ ጠለባት ብምርኣይ በረራታት ከም ዝውስኽ እዩ ተገሊጹ ዘሎ እቲ ሎሚ ዝተጀመረ ጉዕዞ አየር ካብ አዲስ አበባ ናብ ከተማ ሽረ እንዳስላሴ ምስ ምምዕነት ሰላም ሲዕቡ ምጅማሩ ተሓጓስ ፈጢሩልና ክብሉ ንኽልተ ዓመት ካብ ቤተሰቦም ተፈላለዮም ዝጸንሑ ተጓዓዝቲ ገሊጾም እቶም ተጓዓዝቲ ሰራዊት ኤርትራ ኣብ ከተማ ሽረ እንዳስላሴ ዓሲሉ ኣብ ዘለሉ እዋን ጉዕዞ ምክያዶም ግን ሓደጋ እዩ ክብሉ ገለገለ ቅዱሳት ተጋሩ ኣብ ማሕበራዊ ሚድያ እንዳገለጹ ይርከቡ ሰራዊት ኤርትራ ኣብ ዝሓለፈ ሰሙን ዲፕሎማሰኛታትን ኣሸማገልቲ ሕብረት ኣፍሪካን ናብ ከተማ መቐለ ምእታዎም ሲዕቡ ካብ ከተማታት ሽረ ኣኽሱም ሰለኽለኻን ዓድዋን ካልኦት ከባቢታትን ሰራዊቱ ምንቅስቓስ ጀሚሩሎ ዝብሉ ዜናታት ክስምዑ ቀንዮም እዮም በአንጻሩ ግን ኣብዘን ዝተባሃላ ከተማታት ኣራጢጡ ይንቀሳቐስ ከም ዘሎን ግፍዕታት እውን ኣጠናኺሩ ቀፂሉሉ ከም ዘሎ እዩ ካብቲ ቦታ መሰኻኽሪ ዓይኒ ዝገልጹ ዘለው ዓለምና ኣብ ዝሓለፈ ዓመት ዝነበረ መከራኣ ተወዲኡ 2023 ዓመተ ሰላም ክኾነላ ይግባእ ተባሂሉ ኢልና ጀሚርናዮ ዘለና ሓድሽ ዓመት ፈረንጂ ዓለምና ዘተኣማምንን ዘላቕን ሰላም እትውንነሉን ብሰንኪ ኩናትን ድርቅን ዘጋጥም ጥሜትን ሕማምን ዝጠፍአሉ ንኽኸውን ክስራሕ ኣለዎ ይብል ጸብጻብ ዘሂል ኩናት ሩስያን ዩክሬንን ዘስዕቦ ጉድኣትን ሞትን ናይ ክልቴን ሃገራት ዜጋታት ከይኣክል ምንጋዕ ቁጠባን ናህሪ ነዳድን ንኣህጉረ ኣውሮፓ ኢሉ እውን ንዓለምና ኣሉታዊ ጽልዋ ኣስዒቡሉ እዩ ብሓፈሻ እዛ ኣረጊት ዓመት ዓለምና ብናህሪ ዕዳጋ ዝተናግዐትሉ ኮይኑ ሓሊፉ እዩ ከምኡውን ኣብ ኢትዮጵያ ዘጋጠመ ቅልውላው ኣብ ዝሓለፉ ዘመናት ተራእዮም ዘይፈልጡ ጨፍጨፋት ሰላማውያን ዜጋታትን ኣብ ወዲሰብ ከጋጥም ኢልካ ዘይትግምቶም ግፍዕታትን ተፈጺሞም እዮም ብፍላይ ድማ ኣብ ልዕሊ ህዝቢ ትግራይ ብልፍንታውያን ወረርቲ ንኽልተ ዓመት ዝተኻየደ ኩናት ዘርኢ ምጽናት ዓለም ብዓለማ ዝተቃወመቶን ዝሰንበደትሉን በደላት ኣብ ልዕሊ ተጋሩ ተፈጺሙ ሓሊፉ እዩ ብተወሳኺ እውን ብሰንኪ ኩናትን ድርቅን ተመዛበልቲ የመንን ሶርያን ብበዝሒ ንኢትዮጵያ ከኣትው እውን ተራእዩ ካብ ፓኪስታንን ኣፍጋኒስታንን ፍቐዱ ዝተሰደዱ ዜጋታት ድማ ምኽንያቶም ሕዚ እውን ኩናት እዩ ጽልዋ ኮቪድ-19 ዘስዓቦ ቅልውላው ቁጠባውን ሰብኣውን ኪሳራት ሓዋዊስዎ እቲ ዝሓለፈ 2022 ዓመተ ፈረንጂ ንዓለምና ሰናይ ዘይነበረ ዘበን እዩ ብምዃኑ ድማ እቲ ሕዚ ዝተቐበልናዮ 2023 ሓድሽ ዓመት ፈረንጂ ህዝቢ ዓለም ካብ ኩናት ሳዕቤናቱን ተናጊፉ ብሰላምን ፍቕርን ዝነብረላን ንናብራ እትጥዕም መሬት ንኽትከውን ኩለና ብሕብረት ክንሰርሕ ይግባእ ይብል ጸብጻብ ዘሂል ዝኸበርኩም ተኸታተልትና ንሎሚ ናባኹም ዘዳለናዮም ዜናታት እዚኣቶም ይመስሉ ነይሮም ስለትምክትታልኩም ኣዚና ነመስግን ሃበ ሚድያ ብሓባር ንዕብዮ ናታትኩም ሚድያ እዩ